ዝሓለፈ ረቡዕ 11 ግንቦት ብዝሓደሮ ሕማም ብሞት ዝተፈለየ ስነ ጥበበኛ ስዒድ ኣንዋር ሓደ ካብቶም ካብ ግዜ ናብ ግዜ ናይ ምውሳእ ዓቕሞም እናዓበዩ ዝመጹ መንእሰያት ተዋሳእቲ ኮይኑ፣ ኣብ ብርክት ዝበሉ ፊልምታት ብምዕያይ ብዘርኣዮ ናይ ምውሳእ ብቕዓት ብህዝቢ ጽቡቕ ተቐባልነት ክረክብ ዝኸኣለ ስነ ጥበበኛ እዩ ነይሩ። ንVOA ርእይትኡ ዝሃበ ምዕባይ ሓዉ ሰሚር፣ ስዒድ ብዘጋጠሞ ስትሮክ ኣብ ውሽጢ ሃገር ክሕከም ድሕሪ ምጽናሕ፣ ንተወሳኺ ሕክምናዊ ሓገዝ ንወጻኢ ወረቓቕቱ እናሳለጠ ከሎ ብሃንደበት ከም ዝዓረፈ እዩ ንVOA ተዛሪቡ። ራብዓይ ንእሽተይ ሓወይ ማለት እዩ። ኣብ ሽወደን እዩ ዝቕመጥ። ሰለስተ ሰሙን ድዩ ክልተ ሰሙን እቶም ገዛ እውን ኣይነበሩን ነይሮም። መጀመርያ ከምዚ ስትሮክ ገይሩሉ ገለ መልታት ኢዱ ገለ ከምታት ምስ ሰማዕኩ መጀመርያ ቀልጢፈ ሃንደበት ኣብ ውሽጢ ክልተ መዓልቲ እየ መፅየ። ምስ ረኣኽዎ ግን ደሓን ፀኒሕኒ። ግን ዳሕራይ ቁሩብ እታ ሽወያ እታ ስትሮክ እንዳበርትዓቶ ከይዳ። ምስ ከምኡ ቁሩብ ነብሲ እንዳጎደለት ከይዳ እምበር ሓከና ሙሉእ ሕክምና ይገብር ነይሩ መስኪናይ። ካብ መጀመርያ ስለን መምፅኤይ ንዑ ሒዘ ንክኸይድ ንወፃኢ ብመደብ እየ መፅየ ነይረ ክወስዶ። እቲ ወረቓቕቲ ኩሉ ጀሚርናሉ፣ ኩሉ ወዳዲእናሉ። በስ እታ ዕምራ ኣኺላ። ከመይ ነይሩ እስኪ ኣብቲ ናይ መወዳእታ እዋናት ዝተላበዎ ገለ ዝበሎ ነገር ተልዩ? ወላሂ እቲ ለበዋ እካ እንታይ መሲልካ፣ ስዒድሲ ናይ ህዝቢ ከም ዝነበረ ምስ ፍቕሩ ናይ ምስ ሰብ ዝመፀ ሰብሲ ስዒድ ከምዚ እንዲ ነይሩ፣ ከምዚ እንዲ ገይርልና፣ ከምዚ እንዲ ስዒድ ይሓገዙና፣ ከምዚ እንዲ ገይርና ብዙሕ ነገር እዩ ተረዲካኒ። እሱ ኸዓ ኸላስ ብዛት ኣብዚ ሰዓት እዚ ቁሩብ ኣብታ ቁሩብ ዝደኸመላ ግዜ ብለኒ ነይሩ ላ ሰሚር ሓወይ ቁሩብ ድልድል ክብል እሞ ምዞም ኣዕሩተይ ክምለስ ገለ ምታ እዚታት እዩ ቁሩብ ነይርዎ ትምኒት። ግን እንታይ ይበሃል ናይ ረቢ ነገር ኮይኑ ኩሉ ረቢ ንጀና በሎ እንታይ ይብል። ግን ስዒድ ንዓና ጥራሕ ኣይኮናን ከይድና ንህዝቢ ኤርትራ ብሙሉእ እዩ ከይድዎ እሞ ንስኻትኩም እውን ክብረት ሃብኩም የቐንየልና። ደራሲ ተኸታታሊት ፊልም ማጨሎ ደበሳይ ወልዱን ናይ ስዒድ ናይ ነዊሕ እዋን መሳርሕቱን መሓዝኡን ዝኾነት ስነ ጥበበኛ ሜሮን ሃይለን፣ ስዒድ ልዑል ናይ ምውሳእ ብቕዓት ዘለዎን ሞይኡ ዘኽብርን ናይ ሞራል ሰብ ነይሩ ክብሉ እዮም ንVOA ተዛሪቦም። ኣብቲ ዝሸወተ እምበር ዘይፈረየ ዕድሚኡ ገና ብጭልግዑ እንከሎ ብዙሕ እናተጸበናዮ ብሞት ምኹላፉ ንዓና ንስነ ጥበበኛታትን ንስነ ጥበብ ሃገርናን ኣዝዩ ዓቢ ክሳራ እዩ። ስዒድ ሓደ ካብቶም ነዚ ሞያ እዚ ተዓጢቑ ሒዝዎ ዝነበረ ስነ ጥበበኛ እዩ። ኣዝዩ ግዱስ፣ ብፍቕሪ ዝሰርሕ፣ ነቲ ስራሕ ዝምእዘዝ፣ ንሓዋሩ ሞያ ኢሉ ሒዝዎ ዝነበረ ሰብ እዩ። ካብ ግዜ ናብ ግዜ ኸኣ እቲ ተገዳስነት ስለ ዘሎ ዓቕሙ ክብ እንዳበለ ዝመጸ፣ ንዝወሃቦ መምርሒታትን ናይ ዳይሬክቲንግ ሓበሬታታትን ብግቡእ ዝትግብር፣ ንጽባቐ ዝጽዕር፣ ኣዝዩ ሓያል ብሩህ መጻኢ ዝነበሮ፣ ድሮ እውን ነቲ ክኾኖ እንጽበዮ ጀሚርዎን ተተሓሒዝዎን ዝነበረ ዝተኾልፈና ስነ ጥበበኛ እዩ። ስዒድ ተዋሳኣይ ጥራሕ ኣይኮነን፣ ልዑል ናይ ምጥርናፍ ሓይሊ ዝነበሮ፣ ናይ ምውህሃድ ሓይሊ ዝነበሮ፣ ናይ ምውዳብ ብቕዓት ዝነበሮ ተዋሳኣይ እዩ። ምስ ስዒደይ መሳርሕቲ ጥራይ ኣይኮናን፣ በቃ ከም ምዕባይን ምንኣስን ኣሕዋት ኢና። ብጣዕሚ ኢና ንፋተዎ። ምሽ ከምዚ ልዕለይ ምስ ሓወይ ምስ ኣደይ፣ ከምኡ እውን ምሽ ኣነ ልዕሊ ምስ ስዒደይ ምስ በዓል ሰሚር ሳልሕ ምስ በዓል ሸምሸይ ገለ ከምዚ ፋሚሊ ኢና ምስ ስዒደይ። እቲ ስራሕ ጥራሕ ኣይኮነን ዘራኽበካ ማለት እዩ። ስዒደይ ኣዝዩ ጥዑም ሰብ እዩ። ብዝኾነ መለክዒ ክትገልጾ ደይትኽእል ዘይድገም ሰብ እዩ ጠፊኡና። ንሰባት ጥራይ ከሐጉስ ዝደሊ ሰብ እዩ ስዒደይ ማለት። ለዋህ፣ ፈቃር፣ ጥዑም ሰብ፣ ዓሌታውነት ዝጸልእ ሰብ። በቃ ኩላትና ክንፋቶ ከም ዘለና፣ ኩላትና ክንፋቐር ከም ዘለና፣ ህዝብና ክነፍቅር፣ ሃገርና ክነፍቅር፣ ኩሉ ግዜ ናይ ሞራል ሰብ እዩ ስዒደይ። በቃ እንደ እግዚኣብሔር ኣምላኽ ኣብ ላዕሊ ብየማናይ ኢዱ ይቀበሎ፣ ኣብ ሰማያዊ ቤቱ የንብረልና ስዒደይ። ዓይንና ኢና ነቒርና ንሕና። ኣብቲ ናይ ስነ ጥበብ ዘለዎ ኣረኣእያን ዲሲፕሊንን ብሓፈሻ ድሕሪ እቲ ስክሪን ዘሎ ጠባያቱ እንታይ ይመስል? ፊልም እንድዩ፣ ደይ ንስኻ ኮይንካ ኢኻ ትሰርሕ ማለት እዩ። ስዒደይ ንኣብነት ኣብ ማጨሎ ከምቲ ሒዝዎ ዝነበረ ገጸ ባህሪ ከምኡ ኣይኮነን። ስዒደይ ኣብ ውሽበኻ ከምኡ ኮይኑ፣ ኣብ ውሽጢ ሰለስተ ቆልዑት ሃልየ እሞ፣ እንታይ እሞ ስዒደይ ኣይተመርዓወ ኣይወለደ። ክነግረካ፣ ኣንጻር እቲ ስራሕ ክትሪኦ ከለኻ ስዒደይ ፈቃሪ እዩ። ኖ፣ ስዒደይ ኣይድገምን እዩ። ስዒደይ ካልእ እዩ በቃ። ኣብ ስራሕ ዲሲፕሊን ብጣዕሚ ስነ ስርዓት ዘለዎ ሰብ፣ ኣብ ሰዓቱ መጽእ፣ ጉልበቱ ኣይበቀልካ፣ ውፉይ፣ ጻዕራም፣ ብዝተኻእሎ መጠን ፊት ንኽገብር ይማወት። እንታይ እሞ ብወላ ሓንቲ መለክዒ ክገልጾ ኣይክእልን እየ ኣነ ንስዒደይ። ምናልባት እዛ ፊልም ማጨሎ ኣንጻራዊ ባህሪ ሒዝኩም ኢኹም ትሰርሑ ዘለኹም እሞ፣ ምሳኺ ዝነበሮ ምንባብ ከ ክሳብ ክንደይ ክትገልጽዮ ትኽእሊ? ኣብ ማጨሎ ዘለና ናተይ ናይ ስዒድን ጥራሕ ደይኮን ናይ ሓፈሻ ናይቲ ኩሉ ዘሎ ሰብሲ ውጽኢት ናይቲ ቅድም ዝሰራሕካዮ ኢኻ ኣብኡ ተሪኦ ገጸ ባህሪ ኣብኡ ትኸዶ መንፋዕቲ ድዩ ኣብኡ ነቲ ሰብ ከመይ እሚንካዮ ኣለኻ ወይ ከመይ ሒዝዎ ኣሎ ነቲ ሰብ እታ ፊልም ከመይ ሒዛቶ ኣላ እንድዩ ንፉዕ ስለ ዝኾነ እዩ ነቲ ገጸ ባህሪ ተላቢስዎ። ንፈትዎ። ኣነ ንሱን ከዓ ካብ ኣብ ስራሕ ንራኸቦስ ካብ ስራሕ ወፃኢ ንራኸቦ ይበዝሕ። ከም ዝበልኩ ኣሕዋት ኢና ምስ ስዒደይ። በቃ ንኹሉ ካብ ደገን ካብ ውሽጥን ተፀናንዑና ኣሕዋትና ሕሰም ኣይትርከቡ ክብል ይደሊ ብሽም ኩሎም መሳርሕተይ ማለት እዩ። ብዙሓት ተዓዘብቲ ብሞት ቀንዲ ገጸ ባህሪ ተኸታታሊት ፊልም ማጨሎ ስነ ጥበበኛ ስዒድ ኣብታ ፊልም ጽልዋ ከይፈጥር ስግኣቶም ይገልጹ ኣለዉ እሞ ምላሽካ እንታይ እዩ ንዝብል ሕቶ ደራሲ ናይታ ፊልም ደበሳይ ወልዱ እዚ ዝስዕብ ምላሽ ሂቡ ኣሎ። ኣብ 2019 ጀሚራ ትኸይድ ዘላ ተኸታታሊት ፊልም ስዒድ ጆሲ ዝብል ጠባይ ተላቢሱ ቀላሲ ናይቲ ዛንታ እዩ ነይሩ። ኣብኡ ዝተፃወቶ ተራ፣ ኣብኡ ዘርኣዮ ብቕዓት፣ ስራሕ ንኽፅብቕ ዝገበሮ ፃዕሪ በዚ ኣጋጣሚ እዚ ዘለኒ ኣድናቖትን ክብርን ክገልጽ እደሊ ብስም ኩሎም ኣባላት ማጨሎ። ኣጋጣሚ ፊልምና ዝተረፈ እዋን ሕጽር ዝበለ እዩ፣ ድሕሪ ዝተወሰነ ኣዋርሕ ክትዛዘም እያ። እቲ ስራሕ ኣቐዲምና ዓሚምናዮ ስለ ዝጸናሕና ኣብዚ ዛጊት ከይዱ ዘሎ ወይ እውን ከም መዛዘሚ ጌርናዮ ዘለና ዝፈጥረልና ዕንቅፋት የለን። ምኽንያቱ ኣቐዲምካ ትሰርሖ ውሑስ ክኸውን ስለ ዝኽእል፣ ሰብ ከዓ ብዝተፈላለየ መንገዲ ከጋጥሞ ዝኽእል ነገራት ብዙሕ ስለ ዝኾነ ኣዚና ተጓይና ኢና ጸኒሕና። ስለዚ ኣብዚ ስራሕ ዝፈጥረልና ዕንቅፋት የለን። ናይ ስዒድ ሞት ኣብ ማጨሎ ዘይኮነ ኣብቲ ካልእ ስራሓት እዩ እቲ ሃሲኡ። ምኽንያቱ ሓደ ካብቶም ልዑል ቆላሕታ ጌርናሉ ዝጸናሕና ኣብ ዕቤት ናይቲ ስራሕ ዝለዓለ ተራ ክህልዎ ዝኽእል ኢልና ንሓስቦ ሰብ ስለ ዝኾነ። ስነ ጥበበኛ ስዒድ ኣንዋር ረቡዕ 11 ግንቦት እዩ ብዝሓደሮ ሕማም ኣብ መበል 38 ዓመት ዕድሚኡ ብሞት ተፈልዩ። ስነ ስርዓት ቀብሩ ኸኣ ሓሙስ 12 ግንቦት ድሕሪ ቀትሪ ኣብ መካነ መቓብር ሓርበኛታት ኣስመራ ቤተሰቡ፣ መሳርሕቱ፣ ማሕበረሰብ ስነ ጥበብ፣ ብኣሽሓት ዝቑጸሩ ፈተውቱን ኣድነቕቱን ኣብ ዝተረኽቡሉ እዩ ተፈጺሙ። ስነ ጥበበኛ ስዒድ ኣንዋር ሓዳር ከይገበረን ሓድጊ ውላድ ከይገደፈን ብሞት እንተተፈለየ እኳ፣ እቶም ዝተዋስኣሎም ልዕሊ 50 ንጽላትን ተኸታተልቲ ፊልምታቱን ሓድጊ ገዲፉ እዩ ሓሊፉ። ብርሃነ በርሀ ንድምፂ ኣሜሪካ ካብ ኣስመራ።